ሰላምን ጥዕናን ንዓኻትኩም ይኹን ዝኸበርኩምን ዝኸበርክንን ኣፍቀርቲ ስፖርት። ንሎሚ ሰሉስ 15 ነሓሰ 2023 ኣብ እነቕርቦ ሰሙናዊ መደብ ስፖርት፣ ንተሳትፎ ኤርትራ ዝመጽእ ቀዳም ኣብ ከተማ ቡዳፔሽት ሃንጋሪ ኣብ ዝኽፈት መበል 19 ውድድር ሻምፒዮን ኣትሌቲክስ ዓለም፣ ንዳግማይ ዓወት ኤርትራዊ ኔዘርላንዳዊ ዳንኤል ኣብርሃም ኢራብን ውጽኢት ሃገራዊት ጋንታ ትሕቲ 23 ዓመት ኣብ ሻምፒዮን ቅድድም ብሽክለታ ዓለምን ንውዕሎ ኤርትራዊ ሽወደናዊ ኣሌክሳንደር ኢሳቅ ኣብ ቀዳማይ ሰሙን ጸወታታት ፕሪምየር ሊግ ዓዲ እንግሊዝን ውጽኢታት ግጥማትን ከምኡውን ንምስግጋር ሞይሰስ ካይሴዶን ኔይማር ጁኒየርን ክንምልከት ኢና። ክሳብ መፈጸምታ መደብና ክትከታተሉና ብኽብሪ ንዕድመኩም። ሃገራዊት ጋንታ ኣትሌቲክስ ኤርትራ ካብ ዝመጽእ ቀዳም 19 ክሳብ ሰንበት 27 ነሓሰ 2023 ኣብ ከተማ ቡዳፔሽት ሃንጋሪ ኣብ ዝሰላሰል መበል 19 ውድድር ሻምፒዮን ኣትሌቲክስ ዓለም ክትካፈል እያ። እዚ ሻምፒዮን ኣትሌቲክስ ነዚ ውድድር ኢሉ ብፍሉይ ኣብ ዝተሃንጸ 36,000 ሰባት ናይ ምሓዝ ዓቕሚ ዘለዎ ሃገራዊ ማእከል ኣትሌቲክስ ቡዳፔሽት እዩ ክካየድ። ኣብ 2007 ዓመተ ምህረት ነዚ ውራይ ሻምፒዮን ከተእንግድ ሕቶ ኣቕሪባ ድሕሪ ዘንሰሓበት ከተማ ቡዳፔሽት ነዚ ውድድር ኣብ መሬታ ከተቃንዖ ንፈለማ እዋና እያ። ኣብዚ ካብ 202 ሃገራት ዝተዋጽኡ 2,187 ደቂ ኣንስትዮን ደቂ ተባዕትዮን ኣትሌታት ተሳተፍቲ ዝኾኑሉ ዓቢ ውድድር ኤርትራ ሸውዓተ ኣትሌታት ክትልእኽ ምዃና ኣህጉራዊ ማሕበር ፌደሬሽን ኣትሌቲክስ ብሓሙስ ነሓሰ ኣብ ወግዓዊ መርበብ ሓበሬቱ ኣብ ዘርግሖ ዝርዝር ኣስማት ተሳተፍቲ ሃገራትን ኣትሌታትን ዕላዊ ገይሩ። እቶም ክልተ ደቂ ኣንስትዮ ዝርከብኦም ንኤርትራ ኣብ ሰለስተ ዓውድታት ኣትሌቲክስ ዝውክሉ ሸውዓተ ኣትሌታት ኦሎምፒካዊት ናዝሬት ወልዱ፣ ኦሎምፒካዊት ዶልሺ ተስፉ፣ ኦሎምፒካዊ ዑቕበ ክብሮም፣ ኦሎምፒካዊ ጎይትኦም ክፍሌ፣ መርሃዊ ከሰተ፣ ብርሃነ ጸጋይን መርሃዊ መብራህቱን እዮም። ኣትሌታት ናዝሬት ወልዱ፣ ዶልሺ ተስፉ፣ ዑቕበ ክብሮም፣ ጎይትኦም ክፍለን መርሃዊ መብራህቶምን ዝሓለፈ ዓመት እውን ኣባላት ናይታ 10 ተወዳደርቲ ሓዚላ ኣብ ኦሬገን ሕቡራት መንግስታት ኣሜሪካ ኣብ ዝተሰናደአ መበል 18 ሻምፒዮን ኣትሌቲክስ ዓለም ዝተጻወተት ሃገራዊት ጋንታ ኣትሌቲክስ ኤርትራ ብምዃን ገይሾም ነይሮም። ኣብቲ ኣጋጣሚ ድማ ኣብ ውድድር ማራቶን ናዝሬት ወልዱ ራብዐይቲ ክትወጽእ እንከላ፣ ዑቕበ ክብሮም መበል 16፣ ጎይትኦም ክፍለ መበል 22፣ ኣብ ቅድድም ጉያ 10,000 ሜትሮ ዶልሺ ተስፉ መበል 18፣ ኣብ ቀዳማይ መጻረይ ውድድር ጉያ 5,000 መርሃዊ መብራህቱ 10ይ ደረጃ ሒዞም። ኣብዚ ናይ ሎም ዘበን ውድድር 38 ካብቶም ዓሚ ኣብ ዝተፈላለየ ርሕቀትን ዓውድታትን ኣትሌቲክስ ዘውዲ ሻምፒዮን ዝደፍኡ 44 ኣትሌታት ዓለምና ክብሮም ንምክልኻል ክቐርቡ እዮም። ብመሰረት ወፂኡ ዘሎ መርሓ ግብሪ መርሃዊ መብራህቱ ሰንበት 10 ነሓሰ ሰዓት 7:25 ምሸት ኣብ ቅድድም 10,000 ሜትሮ ክስለፍ እዩ። ናዝሬት ወልዱን ዶልሺ ተስፉን ብወገነን ቀዳም 26 ነሓሰ ንግሆ ሰዓት 8 ኣብ ዝካየድ ውድድር ማራቶን ዝጽመዳ ክኾና እንከለዋ፣ ዑቕበ ክብሮም፣ ብርሃነ ጸጋይ፣ ጎይትኦም ክፍለን መርሃዊ ከሰተን ድማ ንጽባሒቱ ሰንበት 27 ነሓሰ ኣብ ተመሳሳሊ ሰዓት ኣብ ውድድር ማራቶን ረሃጾም ከንጠብጥቡ እዮም። ንገለ ትርኑዕ ዓወታት ናይዞም ናብ ከተማ ቡዳፔሽት ዝወፍሩ ዘለዉ ኤርትራውያን ኣትሌታት ምስ እንምልከት፣ ጓል 33 ዓመት ኣትሌት ናዝሬት ወልዱ ዝሓለፈ ዓመት ኣብ መበል 18 ውድድር ሻምፒዮን ኣትሌቲክስ ዓለም ኣብ ዓውዲ ማራቶን ራብዓይ ደረጃ ሒዛ ነይራ። እዛ ገዲም ኣትሌት ኣብቲ እዋን ኣብ መድረኽ ሽልማት ካብ ምድያብ ሳእ ንእሽቶ እኳ እንተተረፈት፣ 2 ሰዓታት 20 ደቓይቕን 29 ካሊታትን ብምዝጋብ ግን ንክብረ ወሰን ማራቶን ኤርትራን ገዛእ ርእሳን ክትሰብር በቒዓ እያ። ሎም ዘመን ድማ ነቲ ኣብ ዝሓለፈ ዓመት ንቑሩብ ዝሰኣነቶ ማዳልያ ኢዳ ከተንብረሉ ልዑል ትጽቢት ተገይሩላ ኣሎ። ኣብ ውሽጢ ሃገር ብርክት ዝበሉ ዓወታት ዝተጎናጸፈትን ኣብ ኦሎምፒክስ ቶኪዮ 2020 ዝተቐዳደመትን ናዝሬት ኣብ ወርሒ ሚያዝያ 2022 ኣብ ውድድር ማራቶን ደጉ ደቡብ ኮርያ ቀዳመይቲ ብምውጻእ ናይቲ መወዳደሪ ቦታ ክብረ ወሰን ዝሓምሸሸትሉ ኣጋጣሚ ናይ ቀረባ እዋን ተዘክሮ እዩ። ብዘይካዚ እዛ ኣብዚ ሰዓት እዚ ኣብ መሳልል ማራቶን ዓለም ኣብ መበል 16 ተሰሪዓ እትርከብ ብበዓል ቤታ ሊቪንግስቶን ኣብርሃም እትዕለም ኣትሌት ኣብ 2012 ኣብ ማታሮ ስጳኛ ኣብ ውድድር ጉያ 1,500 ሜትሮ ወርቂ ማዳልያ፣ ኣብ 2018 ኣብ ቤይሩት ሊባኖስ ኣብ ቅድድም ማራቶን ብሩር ማዳልያ፣ ኣብ 2019 ኣብ ጎልድ ኮስት ኣውስትራልያ ከምኡውን ኣብ 2022 ኣብ ሲድኒ ኣውስትራልያ ኣብ ቅድድም ማራቶን ክልተ ግዜ ነሓስ ማዳልያ ዝወሰደትሉ ፍጻሜታት ገለ ካብ ዓበይቲ ዓለም ለኻዊ ዓወታታ እዩ። ኣብ ኦሎምፒክ ቶኪዮ 2020 ኣብ ጎኒ ናዝሬት እተሰለፈት ኣትሌት ዶልሺ ተስፉ ብሸነኻ ሎሚ እውን ንሓባራዊ ዕዮ ተዳልያ ኣላ። ኣብ ወርሒ ታሕሳስ 2022 ኣብ ውድድር ማራቶን ቫለንሽያ ስጳኛ 2 ሰዓታት 20 ደቓይቕን 40 ካሊታትን ብምህራም ናይ ገዛእ ርእሳ ዝበለጸ ግዜ ዘመዝገበት ዶልሺ ኣብ ወርሒ ሚያዝያ ናይዚ ዓመት እዚ ኣብ ማራቶን ሮተርዳም ኔዘርላንድ ከምኡውን ኣብ ወርሒ ጥቅምቲ 2021 ኣብ ውድድር ፍርቂ ማራቶን ሊዝበን ፖርቹጋል ካልኣይ ደረጃ ብምሓዝ ብሩር ማዳልያ ተሸሊማ። ብተወሳኺ እዛ ኣብ ሰሌዳ ደረጃ ማራቶን ደቂ ኣንስትዮ ዓለም መበል 50 ተርታ ሒዛ ዘላ ጓል 24 ዓመት ኣትሌት ኣብ ውሽጢ ሃገር እውን ተደጋጋሚ ኣብ ፖድየም ደይባ እያ። ንኤርትራ ኣብ ውድድር ማራቶን ካብ ዝውክሉ ደቂ ተባዕትዮ ኣትሌታት ሓደ ኣብ ሰዓት ኣብ መሳልል ዓለም መበል 93 ደረጃ ሒዙ ዘሎ ጎይትኦም ክፍለ እዩ። ኣብ ውድድራት ኦሎምፒክ ሪዮ 2016 ከምኡውን ቶክዮ 2020 ዝተቐዳደመ ወዲ 29 ዓመት ጎይትኦም ተዓዋቲ ፍርቂ ማራቶን ማርጓሜ ጃፓን 2016 ኣብ ርእሲ ምዃኑ ብ5 ታሕሳስ 2021 ንማራቶን ቫሌንሽያ ብ2 ሰዓታት 5 ደቓይቕን 28 ካልኢታትን ብምዕማም ናይ ውልቁ ዝበለጸ ግዜ ኣመዝጊቡ ነይሩ። ንሱ ኣብ ወርሒ ሚያዝያ 2021 ኣብ ውድድር ማራቶን ኤንሼዴ ኔዘርላንድ ነሓስ ማዳልያ ከንጠልጥል እንከሎ፣ ብ27 ጥቅምቲ 2019 ኣብ ሉብዣንያ ስሎቬንያ ድማ ራብዓይ ደረጃ ሒዙ። ተሳታፊ ኦሎምፒክ ቶክዮ 2020 ዝኾነ ዕቑበ ክብሮም ብወገኑ ዝበለጸ ግዜኡ ኣብ ወርሒ መጋቢት ናይዚ ዓመት እዚ ኣብ ባርሰሎና ስጳኛ ራብዓይ ደረጃ ብምሓዝ ዘጽሓፎ 2 ሰዓታት 5 ደቓይቕን 51 ካልኢታትን እዩ። ደረጅኡ ኣብ ሰሌዳ ማራቶን ዓለም ኣብ መበል 84 ኣቐሚጡ ዘሎ ወዲ 25 ዓመት ዕቑበ ኣብ ዝሓለፈ ወርሒ ጥሪ ኣብ ውድድር ፍርቂ ማራቶን ሲቪያ ስጳኛ ካልኣይ ደረጃ፣ ዓሚ ወርሒ ሚያዝያ ድማ ኣብ ማራቶን ቪየና ኦስትርያ ሳልሳይ ተርታ ብምሓዝ ብሩርን ነሓስን ማዳልያታት ኣታዊ ገይሩ። ብ15 ግንቦት 2022 ኣብ ውድድር ማራቶን ኮፐንሃገን ዴንማርክ ቀዳማይ ኮይኑ ዝነገሰ ብርሃነ ጸጋይ ካልእ ኣባል ናይዛ ናብ ቡዳፔሽት ትሸባሸብ ዘላ ሃገራዊት ጋንታ እዩ። እዚ ወዲ 40 ዓመት ኣመና ምኩር ኣትሌት ቅድሚ ኣርባዕተ ኣዋርሕ ኣብ ማራቶን ደጉ ደቡብ ኮርያ ሳልሳይ ወፂኡ ተሸላሚ ነሓስ ማዳልያ ኣብ ርእሲ ምዃኑ ብ2 ሰዓታት 7 ደቓይቕን 21 ካልኢታትን ናይ ውልቁ ዝሓሸ ግዜ ኣመዝጊቡ። ብደረጃ ዓለም መበል 108 ተርታ ሒዙ ዘሎ ብርሃነ ኣብ 2015 ዕዉት ውድድር ፍርቂ ማራቶን ኣላቤስቴ ስጳኛ ከምኡውን ዕዉት ውድድር ጉያ 10,000 ሜትሮ ዘሄግ ኔዘርላንድስ ኮይኑ ነይሩ። ዕዉት ውድድር ፍርቂ ማራቶን ኡስቲ ናድ ላበም ቸክ ሪፐብሊክ 2015፣ ቅድድም ፍርቂ ማራቶን ሃምቡርግ ጀርመን 2015፣ ውድድር ማራቶን ሊንዝ ኦስትርያ 2019 ዝኾነ ወዲ 37 ዓመት ኣትሌት መርሃዊ ከሰተ ኣብ ውድድር ማራቶን ክሳተፉ ተሓርዮም ካብ ዘለዉ ኣትሌታት እዩ። ኣብ ጽፍሒ እዚ ዓውዲ ብደረጃ ዓለም መበል 178 ተርታ ተሰሪዑ ዘሎ መርሃዊ ዝበለጸ ግዜኡ ኣብ 2021 ኣብ ኣምስተርዳም ኔዘርላንድስ ዝተረኽበ ኮይኑ 2 ሰዓታት 6 ደቓይቕን 36 ካልኢታትን እዩ። ንሱ ዓሚ ኣብ ማራቶን ስቶክሆልም ሽወደን ካልኣይ ኣትዩ ብሩር ማዳልያ ዝተሸለመሉ ቅድድም ናይ ቀረባ እዋን ዓወት እዩ። ሻብዓይን ካብቶም ካልኦት ዝተረፉ ብጾቱ ኣብ ዝተፈልየ ዓውዲ ኣትሌቲክስ ክጠማጠም ተሓርዩ ዘሎን ኣትሌት መርሃዊ መብራቶም እዩ። እዚ ኣብ ቡዳፔሽት ኣብ ቅድድም ጉያ 10,000 ሜትሮ ዝስለፍ ወዲ 19 ዓመት ኣትሌት ኣብ ዝሓለፈ ወርሒ ግንቦት ኣብ ፖርቹጋል ኣብዚ ርሕቀት እዚ ኣብ ዘካየዶ ውድድር 28 ደቓይቕን 7 ካልኢታትን ብምህራም ወርቂ ማዳልያ ዓትዒቱ። ውልዶ ኣትሌት መርሃዊ ዝሓለፈ ዓመት ኣብ ውድድር ሻምፒዮን ዓለም ትሕቲ 20 ዓመት ጉያ 5,000 ሜትሮ ካሊ ኮሎምቢያ ከምኡውን ኣብ ተመሳሳሊ ርሕቀት ሂልቫ ስጳኛ ካልኣይ ወፂኡ ኣብ ፖድዮም ብምሕኳር ብብሩር ማዳልያ ወቂቡ። ኣብ ንጥፈታት ስፖርት ኣትሌቲክስ ሻምፒዮን ኣትሌቲክስ ዓለም ንውድድር ኦሎምፒክ ስዒቡ ብርዝነቱ ብኻልኣይ ደረጃ ስራዕ ውራዩ። እዚ ውድድር ኣብ 1976 ዓመተ ምህረት ኣህጉራዊ ኮሚቴ ኦሎምፒክስ ነቲ ካብ 1932 ዓመተ ምህረት ኣትሒዙ ብዘይ ምቁራጽ ዝተሳለጠ ውድድር ቅልጡፍ ስጉምቲ 50 ኪሎ ሜትር ካብ መደባት ኦሎምፒክስ ሞንትሪያል 1976 ድሕሪ ምስራዙ ከም ግብረ መልሲ ነዚ ዓውዲ ጥራይ ማእከል ብምግባር ንፈለማ ግዜ ርእሱ ክኢሉ ተኻይዱ። ድሕሪ እዚ ኣብ 1980 ዓመተ ምህረት ክልተ ዓውድታት ቅድድም ደቂ ኣንስትዮ ማለት ጉያ መሰናኽል 400 ሜትሮን ጉያ 3,000 ሜትሮን ወሲኹ ድሩት ብዝኾነ መልክዕ ንኻልኣይ ግዜ ዝተኻየደ ክኸውን እንከሎ ካብ 1983 ዓመተ ምህረት ንድሓር ግን ንኹሉ ዓውድታት ኣትሌቲክስ ሓቒፉ ንጥፈታቱ ከካይድ ጀሚሩ። ከም ውፅኢት ናይዚ ኸኣ እዚ ኣብ 1983 ኣብ ሄልሲንኪ ርእሰ ከተማ ፊንላንድ ካብ 53 ሃገራት ንዝተዋፅኡ 1,333 ኣትሌታት ኣሳቲፉ ዝተቓንዐ ሓቋፊ ውድድር ከም ወግዓዊ ልደት ሻምፒዮን ኣትሌቲክስ ዓለም ይፍለጥ። ውራይ ሻምፒዮን ኣትሌቲክስ ካብዚ ዝተጠቕሰ እዋን ኣትሒዙ ክሳብ 1991 ዓመተ ምህረት ኣብ ዘሎ ግዜ ኣብ ነፍሲ ወከፍ 4 ዓመት ተሳሊጡ። ድሕሪ 1991 ድማ ኣብ ነፍሲ ወከፍ 2 ዓመት እናተሳለጠ ይቕጽል ኣሎ። ኣብ ታሪኽ ሻምፒዮን ኣትሌቲክስ ዓለም 414 ማዳልያታት ዝገፈጠት ሕቡራት መንግስታት ኣሜሪካ ብብዝሒ ማዳልያታት ኣብ ላዕለዋይ መሳልል ዕዉታት ሃገራት ተኾይጣ ትርከብ። ኬንያ ብ161 ማዳልያታት፣ ሩስያ ድማ ብ142 ማዳልያታት ካልአይትን ሳልሰይትን ኮይነን ብቕደም ተኸተል ይስዕባ። ኣብዚ መሳልል መበል 65 ተርታ ተሰሪዓ ዘላ ኤርትራ፣ ኣብ ውድድር ሻምፒዮን ኣትሌቲክስ ዓለም ዛጊት ክልተ ማዳልያታት ወኒና ከም ዘላ መዛግብቲ ኣህጉራዊ ማሕበር ፈደሬሽናት ኣትሌቲክስ ይምስክሩ። ኦሎምፒካዊ ኣትሌት ዘርእሰናይ ታደሰ ኣብ 2009 ኣብ ከተማ በርሊን ጀርመን ኣብ ዝተሳለጠ ውድድር ጉያ 10,000 ሜትሮ ሻምፒዮን ዓለም ንኢትዮጵያዊ ቀኒሳ በቀለ ስዒቡ ካልኣይ ደረጃ ብምሓዝ ተሸላሚ ብሩር ማዳልያ ድሕሪ ምዃኑ ንኤርትራ ቦኽሪ ማዳልያ ዘግዘማ ክኸውን እንከሎ፣ ኦሎምፒካዊ ኣትሌት ግርማይ ገብረስላሴ ድማ ኣብ 2015 ኣብ ከተማ ቤጂንግ ኣብ ውድድር ማራቶን ተኸቲልዎ ንዝኣተወ ኢትዮጵያዊ የማነ ጸጋይ ብ40 ካልኢታት ራሕሪሑ ወርቂ ማዳልያ ብምንጥልጣል ንማዳልያ ዘርእሰናይ ሓፍቲ ገይሩላ። ራድዮ ኤረና ኣብ መበል 19 ውድድር ሻምፒዮን ኣትሌቲክስ ዓለም ንእትሳተፍ ሃገራዊት ጋንታ ኤርትራ ዓወት ትምነ። ካብ 3 ነሓሰ ኣትሒዙ ኣብ ከተማ ግላስጎው ስኮትላንድ ክካየድ ዝቐነየ ሱፐር ሻምፒዮን ዓለም ዝተሰምየ ን13 ዓውድታት ቅድድም ብሽክለታ ዘጠቓለለ ውድድር ሻምፒዮን ዓለም ብቕድሚ ትማሊ ሰንበት 13 ነሓሰ ተዛዚሙ። ኣብ መኽፈቲ ዕለት ናይዚ ውራይ ኤርትራዊ ኔዘርላንዳዊ ዳንኤል ኣብርሃም ወይ ከኣ ዳዊት መሓሪ ኢራብ ኣብ ትራክ ኣብ ዝተሰላሰለ 15 ኪሎ ሜተር ዝርሕቀት ውድድር ካብ ምድብ ፓራሳይክሊንግ ደቂ ተባዕትዮ C5 ቀዳማይ ብምውጻእ ዘውዲ ሻምፒዮን ዓለም ከም ዝደፍአ ዝሓለፈ ሰሙን ኣብ ዘቕረብናዮ መደብ ስፖርት ሓቢርናኩም ከም ዝነበርና ይዝከር እዩ። ሕጂ ድማ እዚ ወዲ 38 ዓመት ብሓሙስ 10 ነሓሰ ኣብዚ ምድብ እዚ ኣብ ዝገበሮ ቅድድም ፓራክሮኖሜተር ብሕቲ ደጊሙ ቀዳማይ ብምውጻእ ካልኣይ ወርቂ ማዳልያ ደሊቡ። ኢራብ ነቲ 28 ኪሎ ሜተር ርሕቀት ዝሸፈነ ቅድድም ኣብ ሰዓት 48.320 ኪሎ ሜተር እናተሓንበበ ብ37 ደቓይቕን ሓንቲ ካልኢትን ዓሚምዎ። ብራዚላዊ ላውሮ ቻማን ካብ ኢራብ ብ39 ካልኢታት ድሒሩ ካልኣይ ደረጃ ክሕዝ እንከሎ፣ ፈረንሳዊ ዶሪያን ፎሎን ድማ ብዳዊት ናይ 1 ደቂቕን 17 ካልኢታትን ጋግ ተነጺፉሉ ሳልሳይ ተርታ ተሰሪዑ። ኢራብ ኣብ ውድድር ሻምፒዮን ዓለም ጎብለል ፓራ ክሮኖሜተር ዝኸውን ዘሎ ሎሚ ዓመት ንሓሙሻይ ግዜ እዩ። እዚ ተቐዳዳማይ ዝሓለፈ ቀዳም 12 ነሓሰ እውን 93.6 ኪሎ ሜተር ኣብ ዝርሕቀቱ ቅድድም ጽርግያ ዝተጸምደ ክኸውን ከሎ፣ ኣብዚ ብሪጣንያዊ ዊልያም ቢየርግፌልት ዕዉት ዝኾነሉ ውድድር ሓምሻይ ደረጃ ብምሓዝ ኣብ ፖድዮም ግላስጎው ንሳልሳይ እዋን ካብ ምድያብ ቦኺሩ። ካብ ውድድር ብሽክለታ ሱፐር ሻምፒዮን ዓለም ከይወጻና፣ ሃገራዊት ጋንታ ኤርትራ ትሕቲ 23 ዓመት መንገዲ ኣባል ቤልጅማዊት ኮንቲኔንታል ክለብ ሲርከስ ሪዩዝ ቴክኖርድ ኣኽሊሉ ኣረፋይነ ከምኡውን ተቐዳደምቲ ደቡብ ኣፍሪቃዊት ኮንቲኔንታል ክለብ Q36.5 ሚልክያስ ቅዱስን ናሆም ዘርኣይን ብቐዳም 12 ነሓሰ ኣብ ዝተሳለጠ 168.4 ኪሎ ሜተር ርሕቀት ዝተጓዕዘ ቅድድም ጽርግያ ተጻዊታ። ኣብቲ ብዓወት ፈረንሳዊ ኣክሰል ሎረንስ ዝተፈጸመ 177 ተቐዳደምቲ ዝተሰለፍሉ ውድድር፣ ሚልክያስ ቅዱስ መበል 59 ተርታ ብምሓዝ ቅድድሙ ወዲኡ። ኣብዚ ብዝናብ ተሰንዩ ዝተኻየደ ቅድድም፣ ኣኽሊሉ ኣረፋይነን ናሆም ዘርኣይን ዝርከብዎም ብርክት ዝበሉ ተቐዳደምቲ ግዳይ መውደቕቲ ኮይኖም። ብሰሪ እቲ መውደቕቲ ናሆም ዘርኣይ ካብ መስርዕ ቅድድም ክእለ እንከሎ፣ ኣኽሊሉ ከኣ ክሳብ መፈጸምታ ጉዕዞ ብምቕጻል መበል 77 ተርታ ተሰሪዑ። ኣፍቀርቲ ኩዕሶ እግሪ ብዓቢ ሃንቀውታ ክጽበይዎ ዝጸንሑ ውድድር ኩዕሶ እግሪ ፕሪምየር ሊግ ዓዲ እንግሊዝ ሎም ዘበን ካብ ታሕተዋይ ዲቪዥን ሻምፒዮንሺፕ ንዝሓኾራ ክለባት ሉተን፣ በርንሌይን ሼፈልድ ዩናይትድን ጠርኒፉ ኣብ ዝሓለፈ ሰለስተ መዓልታት ናይዚ ዓመተ ስፖርት መርሓ ግብሩ ብዕሊ ኣብ ጀመረሉ፣ ኤርትራዊ ሽወደናዊ ኣሌክሳንደር ኢሳቕ ብኽልተ ሸቶታቱ ጎሊሑ። ኣብዚ ክለብ ኒውካስል ንክለብ ኣስቶን ቪላ 5 ብ1 ዘዕነወትሉ ግጥም፣ ኣሌክሳንደር 1 ብ1 ይቕጽል ንዝነበረ ጸወታ ጋንትኡን ቪላን ኣብ መበል 16 ደቓይቕ ናብ 2 ብ1 ብምልዋጥ ንጋንትኡ መሪሕነት ዘትሓዛ ክኸውን ከሎ፣ ድሕሪ ዕረፍቲ ድማ ኣብ መበል 58 ደቓይቕ ግርምቲ ሸቶ ብምድጋም ንፍልልይ ክልቲኤን ክለባት ናብ 3 ብ1 ኣበሪኽዎ። ከም ውጽኢት ናይዚ ኸኣ ድሕሪ ጸወታታት ቀዳማይ ሰሙን ናይ ዝሓለፈ ዓመት ሻምፒዮን ፕሪምየር ሊግ እንግሊዝ ዝኾነት ማንቸስተር ሲቲ ንበርንሌይ 3-0 ኣብ ዘሰነፈትሉ ግጥም ክልተ ጎላት ምስ ኣበርከተት፣ ኖርዌዣዊ ኤርሊንግ ሃላንድ ብሓባር ብምዃን ንውድድር ኮኸብ ኣመዝጋቢ ሸቶ ይመርሖ ኣሎ። ኣብ ዝሓለፈ ወቕቲ ስፖርት ብሰንኪ መጉዳእቲ ኣብ 22 ግጥማት ፕሪምየር ሊግ ጥራይ ክስለፍ ብምቕሳቡ፣ 10 ግዜ ጥራይ ኩዕሶን ሰኪዐትን ኣብ ምርኻብ ዝተደረተ ንኡድ ምልከት ጥበብ ኩዕሶ እግሪ ዘለዎ ኣሌክሳንደር ኢሳቕ፣ ድሕሪ ግጥም ኣብ ዝገበሮ ቃለ መጠይቕ፣ ኣብዚ ዓመተ ውድድር ዘይከም ዝሓለፈ እዋን ካብ ማህረምቲ ሓራ ኮይኑ ብጥዕናን ብብቕዓትን ክጻወት ድሌቱ ምዃኑ ብምሕባር፣ ነዚ ብጽቡቕ ጀሚርዎ ዘሎ ወፍሪ ጎል ክቕጽሎ ተተስፍዩ። ኣሰልጣኒ ኒውካስል ኤዲ ሄዌ ኣብ ዝሃቦ ቃል ከኣ፣ ኣሌክሳንደር ድንቂ ነገራት ክገብር ዝኽእል ድንቂ ተጻዋታይ እዩ። ካልኣይቲ ጎሉ ማዕረ ክንደይ ብልጽቲ ምንባራ ኣብ ፈለማ ኣይተገንዘብኩን ነይረ ብምባል ንኣሌክሳንደርን ዘመዝገባ ሸቶን ኣድናቖቱ ኣፍሲሱሎም። ኣብ መደበር ቴሌቪዥን ስካይ ስፖርትስ ተንታኒ ግጥም ኩዕሶ እግሪ ዝኾነ ተጻዋታይ ክለብ ሊቨርፑል ነበር ጂሚ ሬድናፕ ብወገኑ፣ ናይ ኒውካስል ተጻወትቲ ኣለሊኻ ናይ ምዕዳጎም ብቕዓት ንምእማኑ ዘጸግም እዩ። ኣሌክሳንደር እንታይ ዝበልዎ ፍሉይ ተጻዋታይን ኮኸብ ዓለምን እዩ። ጎል ከቑጽር ይኽእል እዩ። ኣብ ምልከት ኩዕሶ እውን ብሉጽ እዩ። ኩሉ ክገብር ዝኽእል መስተንክር ተጻዋታይ እዩ። ትሑትን ምቕሉልን ሰብ ምዃኑ ካብ ቃለ መጠይቑ ክትግንዘብ ትኽእል ኢኻ። ከመይ ዝበለ ኣገራሚ ተጻዋታይ ምዃኑ ግን ዝፈልጥ ኣይመስለንን ብምባል ነዚ ኣቐዲሙ ኣብ ሃገራት ሽወደን፣ ጀርመን፣ ኔዘርላንድስን እስጳኛን ምስ ዝርከባ ክለባት ዝነጠፈ ኣብ ከተማ ስቶክሆልም ካብ ኤርትራውያን ስድራ ቤት ዝተወልደ ስፖርታዊ ናእድኡ ኣውሒዝሉ። ኣብ ካልእ ግጥማት ፕሪምየር ሊግ እንግሊዝ ኣርሰናል ንኖቲንግሃም ፎረስት ዓዲማ ብጸቢብ 2 ብ1 ኣፋንያታ። ኣብ ዝሓለፈ 12 ኣዋርሕ ኣስታት ሸሞንተ ንዝኾኑ ብሉጻት ተጻወትታ ብ321 ሚልዮን ፓውንድ ሸይጣ 244 ሚልዮን ፓውንድ ጽሩይ ኣታዊ ዝረኸበት ብኢጣልያዊ ዓላሚ ሮቤርቶ ዴዘርቢ እትእለ ክለብ ብራይተን ካብ ታሕቲ ንዝደየበት ክለብ ሉተን ብኣርባዕተ ጎላት ኣዘቕቢባ እንቋዕ ደሓን መጻኺ ኢላታ። ኣብዚ ግጥም ሉተን መምለሲ እግሪ እትኾና ሓንቲ ጎል ከተመዝግብ ብምኽኣላ እቲ ጸወታ 4 ብ1 ተፈጺሙ። ኤቨርተን ንፉልሃም፣ ሼፈልድ ዩናይትድ ንክሪስታል ፓላስ ኣብ ሜድአን የንጊደን ኣብ ዝገበርኦ ርክብ ድማ ብተመሳሳሊ ውጽኢት 1 ብ0 ፈሺለን። ክሳብ ብቕድሚ ትማሊ ሰንበት ካብ ዝተኻየዱ ትሽዓተ ግጥማት እቶም ሰለስተ ማዕረ ብዝኾነ ውጽኢት ኣብ ዝተዛዘምሉ ብሬንትፎርድ ምስ ቶተንሃም 2 ብ2፣ ቦርንማውዝ ምስ ዌስትሃም ከምኡውን ቼልሲ ምስ ሊቨርፑል ብናይ ሓባር ዓወት 1 ብ1 ተገላጊለን። ክለብ ማንቸስተር ዩናይትድ ድማ ትማሊ ምሸት ኣንጻር ክለብ ዌልቭስ ገጢማ ኣላ። ኣብ ዝሓለፈ መዓልታት ክለባት ቼልሲን ሊቨርፑልን ኣብ ሜዳ ኩዕሶ እግሪ ጥራይ ዘይኮና እንተላይ ኣብ ሸመተ ኤኳዶራዊ ተጻዋታይ ክለብ ብራይተን ሞይሰስ ካይሴዶየን ክቆራቆሳ ቀንየን። ሊቨርፑል ነዚ እናተኸላኸለ ዘከፋፍል ተጻዋታይ ክብረ ወሰን ዕድጊ ተጻወትቲ ክለባት እንግሊዝ ብዝሰበረ መጠን ገንዘብ ማለት ብ110 ሚልዮን ፓውንድ ኣብ ኢዳ ንኸተእትዎ ምስ ወናኒቱ ክለብ ብራይተን ኣብ ስምምዕ በጺሓ እኳ እንተነበረት፣ እቲ ተጻዋታይ ኣብ ዝሓለፈ ወርሒ ግንቦት ምስ ክለብ ቸልሲ ብውልቁ ተረዳዲኡ ብምንባሩ ግን ዝኣተዎ ቃል ንኸየዕብር ክብል ንሕቕፎ ንዝተዘርግሐ የእዳው ክለብ ሊቨርፑል ስለ ተገዳስነትኩም እናመስገንኩ ድሌተይ ምስ ቸልሲ ምጽንባር እዩ ብምባል ዓጺፍዎ። ስለ ዝኾነ ድማ ቸልሲ ናጻ ምቹእ ባይታ ስለ ዝረኸበት ሊቨርፑል ኣቕሪባቶ ካብ ዝነበረት መጠን ገንዘብ 5 ሚልዮን ፓውንድ ብምውሳኽ ነቲ ወዲ 21 ዓመት ተጻዋታይ ኣብ መሳርዓ ንምእታው ምስ ክለቡ ተወዓዒላ። ኣብ ሜዳ ዕዳጋ ተጻወትቲ ኸኣ ኣብ ልዕሊ ሊቨርፑል ተዓዊታ። ቸልሲ ንካይሴዶ ሕክምናዊ መርመራ ከተካይደሉ ትማል ሶኒ ቆጸራ ሒዛ ዝነበረት ክትከውን ከላ፣ እዚ መርመራ ዕዉት ምስ ዝኸውን ካይሴዶ ኣብ ስታድዮም ስታንፎርድ ብሪጅ ክሳብ 2031 ዓመተ ምህረት ዘጽንሖ ውዕል ክኽትም እዩ። ከም ውጽኢት ናይዚ ሊቨርፑል ነቲ ብሰንኪ ፍልሰት እንግሊዛዊ ጆርዳን ሄደርሰንን ብራዚላዊ ፋቢዮን ናብ ክለባት ስዑድ ዓረብ ንምክልኻልን ምክፍፋልን ኣብ ዝጠምር ሕምብርቲ ስርዓተ ኣሰላልፋ ተፈጢሩ ንዘሎ ሃጓፍ ንምሽፋን ምስ ቤልጅማዊ ኣካፋሊ ክለብ ሳውዛምፕተን ሮሚዮ ላቪያን ካልኦት ስሞም ዘይተጠቕሱ ኣብቲ ቦታ ዝነጥፉ ተጻወትን ዝርርብ ተካይዳ ኣላ። ኣብ ሃድን ካይሴዶ ዝተዓወተት ቸልሲ ንሮሚዮ ላቪያ እውን ዓይና ኣውዲቓትሉ ብምህላዋ ደጊማ ኣንጻር ሊቨርፑል ኣብ ቅልስ ተጸሚዳ ከም ዘላ እዩ ዝሕበር። ምስ ምስጋር ተጻወትቲ ብዝተኣሳሰረ ዜና፣ ብራዚላዊ ኮኸብ ተጻዋታይ ፈረንሳይት ክለብ ፓሪስ ሳን ዠርማ ኔይማር ጁኒየር ምስ ስዑዳዊት ክለብ ኣልሂላል ን2 ዓመታት ክጻወት ከም ተሰማምዐ ጋዜጣ ሌኪፕ ብሰንበት ኣብ ዘርጋሐቶ ዜና ሓቢራ። ኔይማር ኣብዚ ውሽጢ 2 ዓመታት 160 ሚልዮን ዩሮ ክኽፈል ምዃኑ እታ ጋዜጣ ወሲኻ ትገልጽ። እሙን ምንጪ ዜና ምስጋር ተጻወትቲ ኢጣልያዊ ፋብሪዚዮ ሮማኖ ትማሊ ሶኒ ከም ዝሓበሮ፣ ክለብ ኣልሂላል ኣብ ልዕሊ ኔይማር መርመራ ጥዕና ንምክያድ መዓልቲ ፈልያ ኣላ። ፓሪስ ሳን ዠርማ ካብ መሸጣ ኔይማር ክሳብ 150 ሚልዮን ዩሮ ዝበጽሕ ገንዘብ ክትረክብ ከም እትኽእል ይግመት። ክቡራት ተኸታተልትና፣ ንሎሚ ኣዳሊናዮ ዝነበርና ሰሙናዊ መደብ ስፖርት ተፈጺሙ ኣሎ። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።